ሰላም ሰላም፣ ኣብ ኩሉ ኩርናዓት ናይ ዓለም ትርከቡ ተኸታተልቲ ጆን ኤሪ ሚድያ፣ ኣብ ዘለኹሞ ሰላምን ጥዕናን ፍቕርን ክወርደኩም እንዳተመነና። ኦ፣ ሮሜን ጁልየትን። ሓጎስ ሓይሊ ይስማዓካ። ቀላጽሙ ዝተነፍሐ ወዲ ድምፂ ክልና ዳ ከመይ ኢልና ክንመርሕ ኢና እዚ መደብ ደኣ? ናተይ እጃም እየ ማለት እዩ። ፍቑር ኣዲኹም ኣታ ፈሪሕና ዶ ክንሞት ኮና? እንታይ ኢና ማለት? ከመይ ኢሉ እዩ ግን እዛ ጓል ፍቕሪ ሒዝካ? ኩሉ ንሳ እቲ ሕማም ደሎ? ሓቂ፣ ሓቂ። መንኩም ንፍቕሪ ሓቲ ካብ ክልቲኦም? ከምዚ ዕላል ተጀሚርና 6 ሰዓት ገለ ኮፍ ኢልና ንዕልል። 7 ወርሒ ንብል ወላ 7 ዓመት? ሰዓት ፋቕሩ፣ ድሕሪ ሰዓት ባእሱ፣ ኣብ መንጎ ተዓረቑ፣ ኣብ መንጎ ባእሱ። ክንደይ ደኣ ጌርኩም? ኣይ፣ ናተይ ናይ ኤጀንሲ ሓደ ባንኪ ይደለና። ኣታ ናይ ሎሚ ፍቕራት ተሓቢእኹም እንዳኸድኩም ኮ ሽግርኩም። ዋ፣ ጢንስ በቃ ቴንሽን ኣሲርካልና ኢኻ እንታይ ማለት እዩ? ሓደ ወተሃደር ንዝሓንጎጦ ተተኳሲ ብትግርኛ ዕጥቂ እንተኢልናዮ ብኣምሓርኛ ከ እንታይ ንብሎ? ሜታ። ናይ ቴክኖሎጂ ዓለም ዓቢ ስም ዘለዋ ኤስያዊት ሃገር ጥቀስ። ዱላት። ኣብ ኣስመራ ካብ ዝነበሩ ዓበይቲ ፎቶ ቤት ሓንቲ ጥቀስ። ስም ኣምላኽ። ፊዮሪ ንስንስ ንስንስ ኣቢልኩም ቶርታ ገለ ትገብርዎ ዶ? ዋላ ዘይፍለጡ ኮይኖምስ ኢኹም ዝብለና ኣለኻ። እንታይ መረጋገጺ ኣለካ? ከምዞም ከገዝኦም ድቕመጡ ፍቕራት ዲኹም ዋላ ብሓንሳብ ድቕመጡ ፍቕራት? ቢቢ፣ ሃሎ ዲኺ? ኖ፣ ኖ፣ እንድዒ ንስኻ ምሽ ኣይትኸውን ርኢኺ ትብለኒ። ካብ ክልቴኹም ንፍቕሪ ተሓቲቱ ክሓስበሉ እየ ዝበነ መን እዩ? እቲ ዝገርመኒ እዚኦም ክልተ ፍቑራትሲ ክልቲኦምስ መጋነንቲ ኣነ ኣነ ኢሎም። ዋ፣ ማኣሞ። ቀዲሙ ንፍቕሪ ዝሓተተ መን እዩ? ዋ፣ ስምዕኒ እንዶ፣ ጀበና ተሰይሩ እንዳ ቅሳነት እንታይ እትወና? ናብ ደቂ ኣንስትዮ ምላስ ዘብዝሕ። ኢኑ። ኣላታ። ቶማስ። ኢኑ። ተማሪ ስልጣን። ኣንጭዋ ደገሲ ነንጭዋ ውሽጢ ጽቡቕ ኣለኹም። እሺ? ተውጻ። ከምዚኣ ንስለ ኣላ። ካብ ወርቂ እኽሊ ምዘን። ፍቕሪ ዶ ደኹም? ተጥዕሙና ኢና ጽሒፍኩም ስድሪ ክተጥፍኡና። ካብ ሰፍእስ እኽሊ ደ? ከምቲ ሓንቲ ከ ትረኸ። እዚ ኸ እንታይ ኢልካ? ሕምም ጽልል ዝብለላ። ሕምም ጽልል ዝብለላ። ፍቕሪ ኣብ ሓጺር ግዜ ከዕንዎ ዝኽእል ኣርባዕተ ሓደገኛታት ስምዒታት። ምዝማው፣ ዝሙት። እዎ፣ ንዑ ድመሳሰል ዓይነት ማለት። ጥልም ኣቢልካ ምኻድን ቺት ምግባርን ይፈላለዩ። ኣብርሃም፣ ክንደይ ግዜ ቺት ጌርካ ምስ ቪያን ኮላ? ዋ። 10። ተኸፍተ ጥራሕ ጥቕሚ ዝህብ ኣርባዕተ ነገር ጥቀስ። መግቢ። ክሳራ። ምሉእ መልሲ። ሓቂ፣ ሓቂ። ኣብዚ ሕጂ ሰዓት ህይወት መንእሰያት ተቖጻጺሩ ዘሎ ኣርባዕተ ነገር ሶሻል ጥቀስ። ሚድያ። ጥልመት። ሜክኣፕ። 10 ሙሉእ ነጥቢ። ብደረጃ ዓለም ንደቂ ሰባት ብኸቢድ ዘፍርሖም ኲናት። ኣብ ሕጂ ሰዓት ኤርትራውያን ንንግዲ ዝመርጽዋ ጎረቤት ኣንጎላ ዝኾነት ሃገር ጥቀስ። ድኽነት። እንታይ ዕላማኹም እዘን 70,000 ምስ ወሰድኩም? ካብ ሰብ ርሕቕ። ይሕሱ ምህላው ክትፈልጦ ወይ ክትጥርጥሮ ዝገብረካ ኣርባዕተ ነገር። ብምድህሳስ። ወርቂ ስነይ ረኪሰ ቁማር ተጻዊተ። ኢንስታግራም፣ ሜሰንጀር፣ ዋትሳፕ። ኤነትረ። ጸሓይ ሓምሊ መሲላትኒ። ንእሽተይ።